ሰባት ንዓኻ ተገዲሶም ኢልካ ከም ዘይፈልጡ ዝተሰምዓካ ግዜ ኣሎ ዶ? ኣቓልቦ ብትደልየሉ ቦታኸ ኣቓልቦ ሲኢንካ ትፈልጥ ዶ? ካባኻ ዝጥለብ ስራሕ ብግቡእ ፈጺምካ ወይ ካብ ዝኾነ ሰብ ዝሓሸ ሓሳብ ሒዝካ ቀሪብካ ክንስኻ ቅድሚት ክትስራዕ እናተገብአካ ንስኻ ግን ዝኾነ ዓይነት ኣፍልጦን መተባብዕን ከይተዋሃበካ ዝተረፈሉ ኣጋጣሚ ኣሎ ዶ? ብዝሕዝን መልክዑ ሓደ ግዜ ነቲ ቁኑዕ መገዲ መሪፅካ ንኹሉ ሰብ ዝጠቅም ነገር ክትገብር ከለኻ ንሰባት ኢልካ ዋጋ ክትከፍልን ሂወትካ ኣሕሊፍካ ክትህብን ከለኻ ሰባት ብዘይፍላጥ ወይ ብዘይምስትውዓል ነቲ ዝግበአካ ቦታ ይኸልኡኻ ወይ እውን ከም ዋጋ ዘይብልካ ይቑፅርኻ። በዚ ኩነታት ዝሓሊፍካ ካብቲ ናታቶም ምላሽ ተበጊስኻ ንገዛእ ርእስኻ ትሑት ኣረኣእያ ወኒንካ ትኸውን። ምናልባት እውን ኣፍልጦ ይኹን ኣቓልቦ ከም ዘይትረክብ ተስፋ ቆሪፅካ ትኸውን። እዚ ኩነታት እዚ ደጋጊሙ ዘጓንፈካ ኣብ ስድራ ቤትካ ኣብ ዓርክኻ ወይ ኣብ መጻምድትኻ ምስ ዝኸውን ካብ ዝኾነ እዋን ንላዕሊ ዝኸበደን ዘሸግርን ይኸውን። እወ ኣብ ኩሉ ሰብ ኣፍልጦ ምርካብ ዘይከኣል እዩ፣ ግን ኣብ ሂወት ሓደ ሰብ ቅድሚያ ንኽወሃበካ ዝገብሩ ሜላታት ኣለዉ። ነዚ ብትኽክል ተረዲእካዮን ተግቢርካዮን ግን ኣብቲ እትደልዮ ሰብ ነቲ እትደልዮ ኣፍልጦን ኣቓልቦን ብግቡእ ከተረጋግፅ ትኽእል ኢኻ። ስለዚ ነዞም ዝስዕቡ 9 ስጉምትታት ብምኽታል ኣብቶም ትጭነቐሎም ሰባት ነቲ ዝግበአካ ቦታ ክትሕዝ ኢኻ። ናብቶም 9 ስጉምትታት ንኸይድ። መተሓሳሰቢ ነፍሲ ወከፍ ስጉምቲ ኣዝዩ ወሳኒ ስለ ዝኾነ ነዛ ቪድዮ ክሳብ መወዳእታ ክትከታተላ ኣለካ። ነዚ ናይ ቁም ነገር ቻናልና ሓደሽቲ እንትኾንኩም ሳብስክራይብ ብምግባር ስድራ ይኹኑ። ነቲ ቪድዮ ላይክ ብምግባር ድማ ይጀምሩ። ቀዳማይ ስጉምቲ ንዓኻ ናይ ምስኣን ስምዒት ፍጠረሎም። እዚ ሓደ ሰብ ንዓኻ ቅድሚያ ንኽህበካ ካብ ዝገብሩ ሓያላት ስነ-ኣእምሮዊ ሜላታት እቲ ቀንዲ እዩ። ሰባት መብዛሕትኡ ግዜ ብፍርሒ እዮም ዝለዓዓሉ። ስለዚ ኣብቲ ሰብቲ ኣቓልቦ ክትረክብ እንተደሊኻ ኣብ ውሽጡ ንዓኻ ናይ ምስኣን ስምዒት ክትፈጥረሉ ይግባእ። ነዚ ንምግባር ድማ ነቲ ስምዒታዊ ምቅርራብካ ካብኡ ክተርሕቆ ጀምር። ዝስምዓካ ስምዒት ክተካፍሎ ኣቋርፅ። ፀገምካ ምንጋር ደው ኣብል። ኣብ ክንዱስ ኣብ ርእስኻ ዘለካ ምትእምማን ክተርእዮ ጀምር። እዚ ንሳቶም ንዓኻ ክሳብ ክንደይ ኣገደስቲ ከም ዘይኮኑ ከም ዝስምዖም ይገብር። ግን ነዚ ብጥበብ ግበሮ። ርእስኻ ኣዚኻ እንተደኣ ኣርሒቕካያ መሊሶም ናባኻ ንምምላስ ተስፋ ክቆርፁ ስለ ዝኽእሉ እዮም። ስለዚ ነገራት ብልክዕን ብጥንቃቐን ንኽትገብሮም ፈትን። ካልኣይ ስጉምቲ ኩሉ ግዜ ኣብኡ ትረኸብ። ካብ ብዝሒ ፅረይ ዝብል ሕጊ ኣብዚ እውን ይሰርሕ እዩ። ኩሉ ግዜ ካብ ምርካብ ሓደ ግዜ ተረኺብካ ዘይርሳዕ ግዜ ክትሕልፍ ምረፅ። ስለዚ ብቐሊሉ ዘይትርከብ ሰብ ክትኸውን ኣለካ። እዚ ድማ ንሳቶም ብዛዕባኻ ከም ዝሓስቡን ከም ዝጭነቑን ይገብሮም። ኣብዚ ግን ክትፈልጦ ዘለካ ኩሉ ግዜ ንዓኻ ኣብ ዝጥዕመካ ሰዓት ጥራይ ክትርከብ ኣለካ ማለት ኣይኮነን። እንታይ ደኣ ንኽትራኸቡ ዝሓሸ ምኽንያት ከም ዘድልየካ እዩ ዘርኢ። ነዚ ክትገብሮ ከለኻ ምህላውካ ክንደየናይ ዋጋ ከም ዘለዎ ከም ዝሓስቡ ትገብሮም። ግን ከም ተቐዳማይ ሕጊ እዚ እውን ብጥንቃቐን ብጥበብን ክኸውን ኣለዎ። ሳልሳይ ስጉምቲ ምስጢራዊ ይኹን። ሰባት መብዛሕትኡ ግዜ ምስጢር ብዝኾኑ ነገራት ናይ ምስሓብ ዕድሎም ዝለዓለ እዩ። ስለዚ ምስ ሰባት ምስጢራዊ ዝኾነ ዝምድና ፍጠር። ኣብ መንጎኹም ዘሎ ዝምድና ንምጥንኻር ምስጢራዊ ዝኾነ ነገር ኣብ መንጎኹም እንተፈጢርካ እቲ ሰብቲ ብዛዕባኻ ናይ ምሕሳብን ናይ ምጭናቕን ዕድሉ ልዕል ተብሎ። ስለዚ እቲ ሚዛን ናባኻ ንኽዛዚ ምስጢራዊ ዝምድና ምፍጣርካ ነጥቢ የቑፅረልካ። ብግልባጡ ድማ እቲ ሰብ ብዛዕባኻ ሙሉእ ብሙሉእ ከም ዘይፈልጥ ክትገብሮ ኣለካ። እዚ ደጋጊሙ ብዛዕባኻ ንምፍላጥ ብዘለዎ ድሌት ኣቓልቦኡ ትስሕብ። ነዚ ክትገብር ከለኻ እቲ ሰብ ደጋጊሙ ብዛዕባኻ ምሕታት ይጅምር። ስለዚ ምስጢራውነት ክልተ ትርጉም ኣለዎ። ምስቲ ሰብ ምስጢር ምፍጣር፣ ብኻልእ ወገን ድማ ብዛዕባኻ ብዙሕ ከም ዘይፈልጥ ምግባር። እዚ ብዙሕ ጥንቃቐን ጥበብን ዝሓትት እዩ። ምኽንያቱ ብትኽክል እንተዘይተገይሩ ብብዙሕ ዘስዕቦ ሳዕቤናት ስለ ዘለዎ እዩ። ራብዓይ ስጉምቲ ንዓኻ ኢሎም ዋጋ ከም ዝኸፍሉ ግበር። እዚ ጥንቃቐ ዝመልኦ ስጉምቲ እዩ። ምኽንያቱ ንሰባት ምግዳድን ሓደ ነገር ከም ዝገብሩ ምግባርን ከቢድን ቅኑዕን ስለ ዘይኮነ። ግን ንርእስኻ ነዛ ሕቶ ሕተታ መን እዩ ንዓኻ ቅድሚያ ዝህበካ? እቲ ንዓኻ ኢሉ ብዙሕ ዋጋ ዝኸፈለ ዶ ወይስ እቲ ዋጋ ዘይኸፍለልካ? ትገብር ዘለካ ንዓኻ ዝለዓለ ኣቓልቦ ንክህልዎም ስለ ዝግባእ ጥራይ ምዃኑ ክትፈልጥ ኣለካ። እዚ ንኣብነት መደባቶም ገዲፎም ምሳኻ ግዜ ከም ዘሕልፉ ምግባር ክኸውን ይኽእል እዩ። እዚ ንስኻ ማንም ከም ዘይኮንካ መልእኽቲ የሕልፍ። ግን ነዚ እውን ኣይተብዝሓዮ።
እቲ ውፅኢት ተቃራኒ ከይኸውን። ሓምሻይ ስጉምቲ ንናይ ርእስኻ ድሌት ቅድሚያ ሃብ። እዚ ስሱዕኹን ማለት ኣይኮነን። እንታይ ደኣ ንገዛእ ርእስኻ ቅድሚያ ክትህበላ ኣብ ዝግበአካ ነገራት ኩሉ ቅድሚያ ሃብ። ንገዛእ ርእስኻ ቅድሚያ ኣብ ዝህቡኻ ሰባት ክበባ። እዚ ኣብቶም ሰባት ፍሉይ ስምዒት ይፈጥር። ንሳቶም እውን ከይሓሰብካዮ ኣብ ጎንኻ ትረኽቦም። ሻድሻይ ስጉምቲ ማእኸል ህይወትካ ይትግበሮም። ሰባት ናታቶም ብዘይኾነ ነገር ኩሉ ግዜ ይምረኹ እዮም። ስለዚ ናታቶም ከም ዘይኮንካ ማእኸል ህይወትካ እውን ከም ዘይኮኑን ክተርእዮም ይግባእ። እዚ ምናልባት እዞም ስጉምትታት እዚኦም እንተዘይሰሊጦምኳ ስነ ኣእምሮኻ ከይተጎድአ ካብኣቶም ንኽትርሕቕ የኽእለካ። እዚ ቀሊል ነገር እኳ እንተዘይኾነ ዝከኣል ነገር እዩ። ሻብዓይ ስጉምቲ ምስ ካልኦት ሰባት ርክባት ፍጠር። ምናልባት ከምቲ ምስኡ ዘለካ ዓይነት ርክብ ክኸውን ይኽእል እዩ። ምስ ካልእ ሰብ ዝምድናታት ፍጠር። እዚ ንዑ ዓብይ መልእኽቲ የሕልፈሉ። ምናልባት ንሱ ንዓኻ ኣቓልቦ ክህበካ እንተነይርዎ እዚ ዓብይ ነገር ንኽገብር ዘለዓሎ እዩ። ኣብዚ ስጉምቲ እዚ ክትበፅሕ ከለኻ ግን ነገራት ብግቡእ ክተስተውዕለሎም ኣለካ። ምኽንያቱ ነቲ እትደልዮ ቓልቦን ኣፍልጦን ይህበካ ከይህሉ። ሻምናይ ስጉምቲ ናይ ርእስኻ ሓጎስ ፍጠር። እዚ ንኣቓልቦ ጥራይ ዘይኮነስ ብሓፈሻ ኣብ ህይወት ክህልወና ዝግባእ ልምዲ እዩ። እዚ ማለት ሰባት ብዘይኮነ ይኹን ተጸባይነት ሕጉሳት እንተኾይኖም ንኻልኦት ናይ ምምራሕ ዕድሎም ኣዝዩ ልዑል እዩ። ናይ ርእስኻ ዓለም ምስ ዝህልወካ ኩሉ ግዜ ምስ ናትካ ዓለም ንምፅንባር ክፅዑር ከለዉ ክትረኽቦም ትኽእል ኢኻ። ምኽንያቱ ንሳቶም ሃለዉ ኣይሃለዉ ንስኻ ሕጉስ ስለ ዝኾንካ እዩ። ስለዚ ኣብ ህይወት ሓደ ሰብ ቅድሚያ ክትርከብ እንተደሊኻ እዚ እቲ ዝበለፀ ኣገዳሲ ሜላ እዩ። ታሽዓይ ስጉምቲ ሓሊፍካዮ ምኻድ። እዚ ኩሉ ፃዕርኻ ክርዶም እንተዘይኽኢሉ ሓሊፍካ ክትኸይድ ኣለካ። ምናልባት ከቢድ ክኸውን ይኽእል እዩ፣ ግን ኣይ ክትጠዓሰሉን ኢኻ። ንስኻ እቲ ዝከኣለካ ፈቲንካ ኢኻ። ንናይ ርእስኻ ድሕንነትን ሰላምን ኢልካ ነዚ ነገር እዚ ራሕርሕካዮ ክትኸይድ ይግባእ። ኣብ መወዳእታ ዝጠቕመኩም ነገር ከም ዝረኸብኩምሉ ተስፋ ገብር። እንተፈቲኹሞ ጥራሕ ላይክ፣ ስድራ ናይ ዝቁም ነገር ቻነልና እንተዘይኮንኩም ድማ ደጊምና ንኽንራኸብ ሰብስክራይብ ይግበሩ። ስለ ዝተኸታተልኩምኒ የመስግን።